ካብ ናዝሬት ዶ ገለሰናይ ክርከብ ይከኣል እዩ። ናዝሬት ሓንቲ ካብተን ኣብ ሰሜናዊ ክፋል እስራኤል ኣብ ታሕታይ ገሊላ ዝርከባ ከተማታት እስራኤል እያ። ካብ ከተማ ኢየሩሳሌም 160 ኪሎ ሜትር፣ ካብ ከተማ ተል ኣቢብ ድማ 180 ኪሎ ሜትር ርሒቓ ትርከብ። ናይ ብስራት ቤተ ክርስቲያን ቸርች ኦፍ ኣናውንሴሽን። እዚ ቤተ ክርስቲያን እዚ ብኢጣልያዊ ፕሮፌሰር ጆቫኒ ሙዚዮ ተሃንዲሱ ኣብ 1969 ዓመተ ምህረት ዝተሃንጸ እዩ። ባጌት ዝተባህለ ፍሉጥ ተመራማሪ ስነ ጥንቲ ኣብ 1954 ነቲ ቦታ ብምኹዓት ኣብ ካልኣይ ክፍለ ዘመን ዝነበረ ሄይል ሜሪ ዝበሃል ዝተጻሕፎ ኣዑንት ረኸበ። ዳህሳሱ ብምቕጻል ባጌቲ ተረፍ መረፍ ናይ ባዛንታይን ናይቶም መስቀላውያን ወይ ድማ ክሮሲደርስ መናድቕ ረኸበ። እዚ ሕጂ ዘሎ ንመበል ሓምሻይ ግዜ ኣብ ፍርስራስ ዝተሃንጸ እዩ። እቲ ጉልላት ናይቲ ቤተ ክርስቲያን ብ16 ዕኑት ዝቖመ ኮይኑ ነንሕድሕዶም ብምልጋብ ዝተገምጠለ ፊደል ኤም ብምስራሕ ኣብ ልዕልታ ቅድስቲ ድንግል ማርያም ዝተበሰረትላ ቅድስቲ ቦታ ዝሆሊ ግሮቶ ገጾም ሪኦም ይርከቡ። ናይ እንግሊዝኛ ፊደል ኤም ኮይኖም ምስርሖም ማርያም ወይ ድማ ሜሪ ንምግላጽ እዩ። ናብቲ በዓቲ ገጾም ብምጥማቶም ድማ ወልደ እግዚኣብሔር ናብ ቅድስቲ ድንግል ማርያም ጠሚቱ ከም ዝወረደን ሥጋ ለቢሱ ድማ ሰብ ከም ዝኾነን ጸጋ ኣምላኽ ኣብ ልዕሊ ደቂ ሰባት ከም ዝወረደን ዘመልክቱ እዮም። እዚ ቤተ ክርስቲያን እዚ ኣብ ማእከላይ ምብራቅ ካብ ዝርከባ ኣብያተ ክርስቲያን እቲ ዝዓበየ እዩ። ሰላም እግዚኣብሔር ኣምላኽ ምስ ኩላትና ይኹን። ሓራይ እምበኣር ሕጂ እዚ ቆምናሉ ዘለና ስፍራ ኣዴና ቅድስቲ ድንግል ማርያም ብገብርኤል መልኣክ ዝተበሰረትሉ ናይ ብስራት ቤተ ክርስቲያን ኣብ ማእከላይ ምብራቅ እቲ ዝዓበየ ቤተ ክርስቲያን ኢና ዘለና። ከምዚ ብድሕረይ እንሪኦ ዘለና እዚ ብምሉኡ ኣሰኣል ናይ ኣዴና ቅድስቲ ድንግል ማርያም እዩ። እዚ ኣሰኣል እዚ ድማ ከም ህያብ ነዚ ቤተ ክርስቲያን እዚ ዝተዋህበ እዩ። ኣብዚ ብፍላይ በዚ ብፀጋም ወገነይ ንድሕሪ ኢና ናይ ኣዴና ቅድስቲ ድንግል ማርያም ስእሊ ኮይና፣ ነገር ግን ኣብ ትሕቲኣ ናዝሬት ዝብል ፅሑፍ ኣለዋ። ስለዚ ናዝሬታውያን ነዛ ቤተ ክርስቲያን ከም ህያብ ዝሃብዋ ናይ ኣዴና ቅድስቲ ድንግል ማርያም ስእሊ እያ። እዛ ስእሊ እዚኣ ኩላትና ከም ንፈልጣ እታ ኣብ ራእየ ዮሃንስ ዘላ ናይ ኣዴና ቅድስቲ ድንግል ማርያም እታ ሓቀኛ ምስላ እትገልፅ ስእሊ እያ። ኣብዚ ብድሕረይ ዘሎ ከም ንሪኦ ናይ በዓል ቫቲካን ኣለና። ከም ተወሳኺ ድማ ናይ በዓል ኣየርላንድ፣ ኢጅፕት ከምኡ እንዳበለ ይቕፅላሉ። ኣብዚ ግን እቲ ስእሊ ናይ ኣዴና ቅድስቲ ድንግል ማርያም ይፈላለዩ። እቲ ዘፈላለዮ ምክንያት ከዓ እቶም ሃገራት ንህያብ ነዚ ቤተ ክርስቲያን ዝክህቡ ከለዉ ከም ባህሎም ከምቲ ልምዶም ገይሮም ነዴና ቅድስቲ ድንግል ማርያም ስኢሎም እዮም ነዚ ቤተ ክርስቲያን እዚ ሂቦሞ። ብከምኡ ምክንያት ድማ እዚ ስእሊ እዚ ናይ ኣዴና ቅድስቲ ድንግል ማርያም ዝተፈላለየ ምስሊ ንርኢ ኣለና። ስለዚ እዚ ቤተ ክርስቲያን እዚ ንሪኦ ከም ዘለና ካብ ላዕሊ እንድሕር ርኢናዮ ኣብ ላዕሊ ብናይ ሓፂን ቅርፂ ንጎይታናን መድሓናን የሱስ ክርስቶስ ቀሪፆም ኣቐሚጦም ኣለዉ። ካብኡ ንታሕቲ ኣብ ታሕቲ ዘሎ እንድሕር ርኢና ድማ በዚ ንየማን ወገን ዘሎ ገብርኤል መልኣክ ኣለና። ንፀጋም ድማ ኣዴና ቅድስቲ ድንግል ማርያም ገብርኤል መልኣክ ነዴና ቅድስቲ ድንግል ማርያም እንዳበሰራ ከሎ ኣብ ኢዱ ከዓ ዕንበባ ሒዙ ከሎ። ስለዚ ካብኡ ንታሕቲ ዘሎ ስእልታት እንድሕር ርኢና ድማ እቲ ትሕቲ ዘሎ ስእልታት ናይቶም ኣርባዕተ ወንጌላውያን ስእሊ ኣለና። በዚ ብየማን ወገን ድሕር ጀሚርና ማቴዎስ ጅምር ድሕሪ ማቴዎስ ከዓ ማቴዎስ ብኣምሳል ሰብ ስለ ድምሰል ናይ ሰብ ምስሊ ሒዙ ከሎ፣ ተወሳኺ ድማ እቲ በንበሳ ድምሰል ማርቆስ ኣለና ወንጌላዊ ማርቆስ፣ ሳልሳይ ድማ ወንጌላዊ ሉቃስ ንሱ ድማ ብላሕሚ ስለ ዝምሰል ናይ ላሕሚ ምስሊ ሒዙ ከሎ ኣለና። ከም መወዳእታ ድማ እቲ ራብዓይ ወንጌል ወንጌል ዮሃንስ ንሱ ድማ ብናይ ምስሪ
بمصر سلاز مثل ناي مصر مثل حيز خلو أبزي مثلي ألنا أزيز ألنا يا سفرة أتي ناي بسرات بتكرسيان ندات بهالج سوان أبتناتو كأسري إن أزلنا سلازي أزي بوتا زدما أدينا كن سرينجل مريم نخال أي جزء بجبريل الملاك تبصرت له سفراي أبزي متحف قدسنا خمسة حبرنا جبريل الملاك ندينا كن سرينجل مريم ودي كم تولد بسنجرة نسادما سبيتي بزي سبعي مريت دما بزي زري كما يلاخ تفري تخل كم زبالو تومو كابز دما ادينا كن سرينجل مريم نت ملاك حديقاتو نابتي بيت مقدس كم زاتوت ايو زحبرنا سلازي ابزي نردو سفرا زي سئلون يحبرنا كم زلو ادينا كن سرينجل مريم انا دنجلي اذا نغير زي كما يلو يخون دابلوتو جبريل ملاك دما نعاتي اتناي بسرات قال اندا نغرا كله يزحبرنا ابزي ندينا قدس دنجل مريم دمص ملاح ابت صحف كم نريو اسنبيدو ايبلناني ادينا قدس دنجل مريم فريحه ايبلناني ام متحف قدسنا كم نريو كن ملائخه دنق سبات كغلص خلو ايتفرح ايتفرح اندا بول يوم زغلص مخنياتو غرما ملاح كبيد سلازخونه غرما ملاح دما ازيو مدنغصن مفرحن سلازخونه ندينا قدس دنجل مريم كن سامس ملاختي كتزار عربينا نريا مخنياتو نسامس ملاختي عابي ادمص ملاختنا حدش هايكونن سلازي ادما نت ملاخ زملستلو حراين بار حجي دما اتي لعلواي كفال نايزي بتا كريستيان اينا زلنا بار از بتا كريستيان ازي نريو كم زلنا بستفلالي نهادينا قدس دنجل مريم سئلي زغيص ايو ازي اعنودو ندحرينا ناي ام قرصي علو بتوسخون ابزوشتي حموشته بيت المقدس علو ازي حدا زلعلواي زي حدا كابتي بيت المقدس نريو خمزلنا اتي فيتنا نريو زلنا سئلي ازي سئل زي بحدا ايتالاوي قباي استسال سئلي سئل زي دما كاب عالمنا خبزلو عبيتي قباتات حدا يو كم توسخي ازي ابلع لي نريو خمزلنا ازي قولوا لها تزي كابل علي نابزي تحتي زتمت وداسي مريم كم زحبرنا باقدس افريم نصراب ام سماي وي ركبه زكماچي كم زبلنا اغزابير املخ كاب سماي سماي نابدينا قدس دنجل مريم كم زحدره او اون كم استوحده نعو كحبري لوم دما ازي لعلي نريو خمس زلنا كابل علي كفات جيرومولو اتكفات دما نافتا ادينا قدس دنجل مريم زتبسرتلا اسا دما امين يخونلي الى زتقبلته له سفرايو زملك تزلو السفرازي ادينا قدس دنجل مريم امين مسبلته ولد اغزابير املخ سغاز توحدلو املخ سب زخونلو سب دما املخ زخونلو سفرا كابل علي ناوي يزتمت زلو كمتي امئتوينا زغلصنايو زي بتا كريستيان زي بنا ادينا قدس دنجل مريم سئلتات زغصيو زي ادما حنتي كاب افريقاويت هاجر زخونت كاميرون نزي بتا كريستيان زي كم هي ابزهابتو سئل إني هادينا قدس دنجل مريم زغلص سئليو زبته كريستيان اذا كم دفلت اربعه معصو قالو اربعه معصو زخونه له مخنيات مثالين ايتهم اربعه وانجيلاوياني سلازي اذا معصو زي ندحرينا بزعبان اي حدش كيدان زغلص مثلتات زلوي ابزي دحر جميرنا قربنا يبولي كيدان قالو كابزنيو كن اتني حدش كيداني ابزي كابلا علي دحر جميرنا ابو كله فطره زخونه ادم قالنا تحتيو دحر ماتينا اساق يعقوب نو هالونا ابزدما اتي
ስርወ ሃይማኖት ዝኾነ ኣቦ እምነት ዝኾነ ኣብርሃም ኣለና፣ ትሕቲኡ ኤልያስ ኣለና። ኣብዚ ድማ እቲ ሊቀ ነቢያት ዝኾነ ሙሴ ኣለና። ኣብ ታሕቲ ንሪኦ ከም ዘለና ድማ እቲ ካብኡ ስርወ መንግስቲ ካብኡ ዘለዎ ኣቦና ንጉስ ዳዊት ኣለና። ሕራይ እምበኣር ሕጂ ድማ ከምቲ ኣቐዲመ ዝበልኩኹም እዚ ማዕፆ እዚ ብምልኡ እቲ ናይ ሓድሽ ኪዳን ፍፃሜ ዝተፈፀመሉ ስእልታት ስኢሎም እዮም ኣቕሪቦሞ ዘለዉ። ኣብዚ ካብ ላዕሊ እንድሕር ጀሚርና መላእኽቲ ንጓሶት ብስራት ከም ደበሰርዎም፣ ብሓቂ እቲ ብስራት እቲ ኩላትና ከም ንፈልጦ መድሓኒ ኣብ ዓዲ ዳዊት ተወሊድልኩም ኣሎ ዝብል ዓብዪ ብስራት እዮም ኣበሲሮሞም ደስ ይበልኩም ኢሎሞም። ብእውነት እቲ ሓንሳእን ንሓዋሩን ዝተሓጎስናሉ ሓጎስ ክሳብ ዝሕጂ ሰዓት እውን እንሐጎሰሉ ዘለና መድሓኒ ዝተወለደልና ጎይታናን መድሓናን ኢየሱስ ክርስቶስ ብስራት እቲ ንጓሶት ከም ደበሰርዎም፣ ትሕትኡ ድማ ኣዴና ቅድስት ድንግል ማርያም ብርግፅ ብስራት ኣብ ናዝሬት እዩ፣ ፍፃሜኡ ግን ኣብ ቤተልሄም እዩ። ስለዚ ጎይታ መድሓናን የሱስ ክርስቶስ ኣብ ቤተልሄም ከም ዝተወልደ ይሕብረና ኣሎ። በዚ ድማ እቶም ሰለስተ ሰብኣ ሰገል ወርቂ፣ ዕጣን፣ ከርበ ንጎይታ መድሓናን የሱስ ክርስቶስ ከም ህያብ ዝሃብዎ በዚ ንሪኦ ከም ዘለና ድማ ጎይታ መድሓናን የሱስ ክርስቶስ ግዝረት ከም ድፈፀመ። ምክንያቱ ንሱ ብርግፅ ኣምላኽ ኣምላኽ እንተኾነ ግን ነቲ ሕጊ ጠበያዊ ሕጊ ምድራዊ ኩሉ ፈፂሙ ሰብ ኮይኑ ስለ ዝዓበየ ክግዘር ናብ ኢየሩሳሌም ከም ዝኸደ። ነገር ግን ጎይታ መድሓናን የሱስ ክርስቶስ ዋላ እኳ ክግዘር እንተኸደ ቅድሚ ዕለተ ዓርቢ ደም ዝበሃል ስለ ዘይፈሶ ትንቢት ስለ ዝነበረ እዚ ትንቢት እዚ ንክፍፀም ድማ ጎይታ መድሓናን የሱስ ክርስቶስ ዋላ እኳ ክግዘር እንተኸደ ነገር ግን ኣይተገዝረን። ምክንያቱ ቅድሚ ዕለተ ዓርቢ ደም ኣይፈሶን እዩ። ትሒትና ከም ንሪኦ ድማ ራሄል ደቃ መይቶም እዮም እሞ ምፅንናዕ ኣቤት፣ ስለ ደቃ ድማ በኸየት። ስለዚ እዚ እቲ ሄሮዶስ ዝቐተሎም ህፃናት ዘርኢ ምስሊ እዩ ዘለና። ካብዚ ድማ ንሱ ጎይታ መድሓናን የሱስ ክርስቶስ ምስ ኣዴና ቅድስት ድንግል ማርያም ምስ ዮሴፍ ምስ ሰሎሜ ናብ ግብፂ ስደት ከም ዝኸዱ፣ ኣብዚ ድማ ጎይታ መድሓናን የሱስ ክርስቶስ ኣብ ታሕቲ ንሪኦ ከም ዘለና ንሱ ኣብ ማእከል ሊቃውንቲ ነቶም ሊቃውንቲ ድማ ብዙሕ ነገር ክከራኸሮምን ክሓቶምን ከም ዝጀመረሙ ንሳቶም ድማ በዚ ነገር እዚ ከም ዝተገረሙ፣ ኣብዚ ድማ ንዮሴፍ እንዳሓገዞ ከም ዝዓበየ ዝገልፅ ስእሊ ኣለና። ሕራይ እምበኣር ካብዚ ድማ ንፀጋመይ ወገን እንድሕር ዜርና እዚ ጎይታ መድሓናን የሱስ ክርስቶስ ብኢደ ዮሃንስ ከም ዝተጠመቐ ድሕሪ ጥምቀት ድማ ሕሙማት ክሕዊ ከም ዝጀመረ ለምፃማት ክፍውስ ከም ዝጀመረ ዝተፈላለየ ተኣምር ክገብር ከም ዝጀመረ ኣብዚ ድማ ህዝቢ ኣኪቡ ክምህር ከም ዝጀመረ ዝገልፅ ስእሊ ኣለና። ብተወሳኺ ኣብዚ ንሪኦ ከም ዘለና ድማ ጎይታ መድሓናን የሱስ ክርስቶስ ማዕበል ከም ዝህደአ ዝሕብር ስእሊ ኣለና። ንላዕሊ ገፅና እንድሕር ከድና ድማ ጎይታ መድሓናን የሱስ ክርስቶስ ከም ዝተሰቐለ ተሰቂሉ ድማ ንዓለም ከም ዘድሓነ ዝገልፅ ስእሊ ኣለና። ብተወሳኺ ድማ ኣብዚ ማርያም መግደላዊትን እተን ዝነበረ ኣንስትን ንጎይታ መድሓናን የሱስ ክርስቶስ እተን ካብዚ ካብ ዝተቐሚጥናሉ ዘለና ዓዲ ካብ ናዝሬት ዝኸዳ ኣንስቲ ንጎይታ መድሓናን የሱስ ክርስቶስ ኣብ መቃብር ከም ዝደልዮ እቲ መልኣኽ እግዚኣብሔር ኣምላኽ ድማ ነቲ ህያው ስለምንታይ ምስ ምዉታት ትደልይዎ ኣለኹም ንሱ ከምቲ ዝበሎ ተንስኡ ኪዱ ናብ ናዝሬት ከም ዝበሎም። ስለዚ ኣብቲ ናይ መወዳእታ ንሪኦ ከም ዘለና ድማ ጎይታ መድሓናን የሱስ ክርስቶስ ምስ ሃዋርያት 40 መዓልቲ ገይሩ ዕርገት ከም ዝዓረገ ዝገልፅ ስእሊ ኣለና። በዚ ወገን ድሕር ኬድና ድማ እዚ እቲ ናይ ብሉይ ኪዳን ዝገልፅ ስእሊ ኣለና። ሕራይ እምበኣር እዚ በዚ ንሪኦ ከም ዘለና እዚ እቲ ናይ ብሉይ ኪዳን ዝገልፅ ስእልታት እዩ ዘለና። ኣብዚ ላዕሊ እንሪኦ ከም ዘለና ኣቦና ኣዳም ኣዴና ሄዋን እታ ፍረ ከም ዝበልዑ እሞ ፍረ በሊዖም ድማ ናብዚ ምድሪ እዚ ከም ዝተደርበዩ፣ ኣብዚ ታሕተዋይ ስእሊ እንድሕርናያ ድማ ኣዳም ብርሃፁ ክበልዕ ከም ዝጀመረ ኣዴና ሄዋን ድማ ብፃዕሪ ክትሓርስ ከም ዝጀመረት ዝገልፅ ስእሊ እዩ። እዛ ንሪኣ ዘለና ድማ መርከብ ናይ ኖህ ኮይና ኣብዚ ልዕሊያ ድማ ርግቢት እቲ ማይ ኣይሂ ከም ዝነፀፈ ቆፅሊ ሒዛትሉ ከም ድመፀት ዝገልፅ ስእሊ ኣለና። ብተወሳኺ ድማ እዚ ቀስተ ደበና እዩ። እዚ ቆፅሊ እዚ እንድሕርናዮ ኣብ ሓድሽ ኪዳን ኣብ እዋን ትንሳኤ እታ ናይ ትንሳኤ ቀዳም ስዑር እናኣስሮ ቆፅሊ ኣለና። ስለዚ ኖህ እዛ ርግቢት እዚኣ ንኖህ
እቲ ናይ ጥፍኣት ማይ ጎዲሉ ኢላ ምልክት ሒዛትሉ ከም ድመፀት እቲ ንኣስሮ ሰቲ ድማ ጎይታ መድሓና ንየሱስ ክርስቶስ መይት እዩ። ብርግፅ ዕለተ ዓርቢ መይት እዩ፣ ነገር ግን ዕለተ ሰንበት ክትሱ ኢልና ናይ ተስፋ ኢልና እናኣስሮ ሰቲ እዩ። እዚ ንሪኦ ዘለና ድማ ቀስተ ደበና እዩ። ቀስተ ደበና ድማ ኣብ ብሉይ ኪዳን እግዚኣብሔር ኣምላኽ ንደቂ ሰባት ብማይ ንኸየጥፍእ ዝኣተዎ ኪዳን እዩ። ኣብ ሓድሽ ኪዳን ግን ኣዴና ቅድስት ድንግል ማርያም እያ። ኣብዚ ድማ ኣቦና ኣብርሃም ንወዱ ይስሓቅ ክስውኦ ከም ዝሓሰበ ሞ እዚ መልኣኽ እግዚኣብሔር ኣምላኽ ድማ ግደፍ ኣብዚ ንዑ ንይስሓቅ ኣይትሰዋኣዮ፣ ኣብዚ ግን በጊዕ ኣለካ ንዕኡ ሰዋኣዮ ከም ዝበሎ እዩ። ስለዚ ብሓፈሻ እዚ ቤተ ክርስቲያን እዚ ከምቲ ደጋጊምና ክንገልጦ ፅናሕና ኣርባዕተ ማዕፆ ኣሎ። እዚ ሓደ ማዕፆ እዚ ናይ ብሉይ ኪዳን ሒዙሎ፣ እዚ ድማ እቲ ናይ ሓድሽ ኪዳን ፍፃሜታት ሒዙሎ። ካብዚ ቀፂልና ድማ ናብቲ ውሽጣዊ ክፋል ናይዚ ቤተ ክርስቲያን ክነኣቱ ኢና። ሕራይ በኣር ሕጂ እዚ ኣቲናዮ ዘለና ቤተ ክርስቲያን እቲ ናይ ብስራት ቤተ ክርስቲያን ኮይኑ እቲ ታሕተዋይ ክፋል ናይቲ ቤተ ክርስቲያን ኢና ዘለና። እዚ ቤተ ክርስቲያን እዚ እቲ ብንግስቲ ኢለኒ ተሃኒፁ ዝነበረ ድሓር ድማ ከም ካልኣይ ግዜ ኣብ ዘበነ መስቀላውያን ወይ ከዓ ብክሩሰይደር ዝተሃኒፁ ነይሩ። ከምኡ እንዳበለ ኣብ መወዳእታ ነዚ ሕጂ ሒዝዎ ዘሎ ቅርፂ ሒዙ። ነገር ግን ነዚ ቤተ ክርስቲያን እዚ ክስርትዎ ከለዉ ኣብቲ ናይ ንግስቲ ኢለኒ ቤተክርስቲያንን ኣብቲ ናይ መስቀላውያን ቤተክርስቲያን ንዕኡ መሰረት ብምግባር እዮም ነዚ ቤተክርስቲያን እዚ ሰሪቶሞ። ስለዚ ኣብዚ ኣብ ትሕተይ ትርእይዎ ከም ዘለኹም ኣብዚ እንታይ ኣሎ? ሓደ ሞዛይክ ኣለዎ፣ ሓደ ቅርፃ ቅርፂ ኣሎ። እዚ ቅርፂ እዚ ድማ እቲ ኣብ ንግስቲ ኢለኒ ተሰሪሑ ዝነበረ ቤተክርስቲያን ናቱ ፍርስራስ እዩ። ከም ተወሳኺ ኣብ ታሕቲ ሓደ መሰው ኣሎ። እሱ ድማ ክሳብ ዝሕጂ ሰዓት ዝጥቀምሉ ቅዳሴ ዝገብርሉ ኩሉ ነገር ዝገብርሉ እሱ ድማ እቲ ናይ ንግስቲ ኢለኒ ቤተ ክርስቲያን ናቱ ፍራስ እዩ። ከም ተወሳኺ እዚ ዕኑድ እዚ ብምሉእ እቲ ከምዚ ክንገልፆ ፀናሕና እዩ። ኣብዚ በዚ ንሪኦ ከም ዘለና እዚ መንደቕ እዚ ድማ እቲ ኣብ ናይ መስቀላውያን ኣብ ግዜ ክሩሰይደርስ ተሃኒፁ ዝነበረ ቤተ ክርስቲያን እሞ ዝፈረሰ ናቱ ተረፍ እዩ። ስለዚ እዚ ቤተ ክርስቲያን እዚ ጥንታውነቱ ዓቂብሎ፣ እዚ ሓድሽ ቤተ ክርስቲያን ከዓ ነቲ ናይ ቅድም ቤተ ክርስቲያን መሰረት ብምግባር እዩ ተሰሪሑ። ከም ተወሳኺ ኣብዚ ንሪኦ ከም ዘለና ብምሉእ እቲ ከም ልቺ ወይ ንሽምዓ ዝጥቀምሉ መትሓዚ ብምሉእ ናይ ዕንባባ ቅርፂ እዩ ዘሎ። እዚ ድማ ትርጉም ናይ ናዝሬት እዩ። ናዝሬት ማለት ናይ ኣታክልቲ ስፍራ ወይ ድማ ናይ ዕንባባታት ቦታ ማለት ስለ ዝኾነ ነዚ ንክገልፁ ኢሎም ነዚ ብምሉኡ ናይ ዕንባባታት ቅርፂ ኣትሒዞም ኣለዉ። እቲ ዕኑድ ብምሉእ ናይ ኤም ቅርፂ እዩ ዘሎ። ስለዚ እዚ ሓፁር እዚ ከዓ እቲ ጥንታውነቱ ዓቂቡ ዘሎ ናይ ቅድም ቤተ ክርስቲያን ናይ ንግስቲ ኢለንን ናይ መስቀላውያን ፍርስራስ ኣብያተ ክርስቲያናት እዩ። እዛ ሕጂ ንኸዳ ዘለና እቲ ኣዴና ቅድስት ድንግል ማርያም ከምቲ ዝበልካዮ ይኹነለይ ኢላ ዝተበሰረትሉ ስፍራ እዩ። ናይ ብስራት ባዕቲ ዘሆሊ ግረቶ እዚ ቅዱስ ባዕቲ እዚ ኣብቲ ታሕተዋይ ክፍሊ ናይቲ ዓብ ቤተ ክርስቲያን ዝርከብ እዩ። እዚ ልክዕ እቲ ቅድስቲ ድንግል ማርያም ንኣምላክ ከም እትወልድ ዝተበሰረትሉ ቦታ እዩ። ኣብ ቅድሚ እዚ በዓት እዚ መሰውኢ ኣሎ። ኣዴና ቅድስቲ ድንግል ማርያም ክልተ ግዜ እቲ መልኣኽ መሰበሰራ ክልተ ግዜ ኣይተቐበለቶን። ኣብዚ ሳልሳይ እዚ ግን እሱ ብሓቂ ናይ እግዚኣብሔር ኣምላኽ መላእኽቲ ኮይኑ ናብዚ ዘለኹ ቤት መቅደስ ክኣትዩ ኣዋኣትዩ ድማ ከበስረኒ እዩ ኢላ ነይራ። ስለዚ ድማ እሱ ድማ ናይ ብሓቂ ካብ እግዚኣብሔር ኣምላኽ ዝተላእኸ ገብርኤል መልኣክ ስለ ዝነበረ ናብ ኣዴና ቅድስት ድንግል ማርያም ሳልሳይ ግዜ ኣበሰራ። ንእግዚኣብሔር ኣምላኽ ድማ ድሰኣኖ ነገር የለን በላሞ ንሳ ድማ ኣሜን ይኩነኒ በከመ ትበለኒ በለቶ። ብሓቂ እዚ ቦታ እዚ እቲ ናይ ድሕነትና ዓብዪ ዝኾነ ፍፃሜ ዝተፈፀመሉ ምስጢረ ስጋዌ ዝተፈፀመሉ ዓብዪ ስፍራ እዩ። እዚ ስፍራ እዚ ካብ ዓለም ሙሉእ ዘደንቕ እዩ። ሰብ ኣምላኽ ዝኾነሉ ኣምላኽ ድማ ሰብ ዝኾነሉ ስፍራ እዩ። ኣብዚ ውሽጢ ንሪኦ ከም ዘለና ሓደ ፅሑፍ ኣለና። እቲ ፅሑፍ ድማ ብቋንቋ ላቲን ኮይኑ
እቲ ቃል ስጋ ኮነ ዝብል ጽሑፍ ይዘለዎ ስለዚ ምስጢረ ስጋዌ ኣብዚ ሕጂ ቆይምናሉ ዘለና ስፍራ ኣብዚ እዩ ተፈጺሙ ኣምላኽ ሰብ ኮይኑ ኣይሁዳውያን ካብ ናዝሬት ዶ ገለሰና ይወፅእ እዩ ይብሉ ነይሮም ነገር ግን እግዚኣብሔር ኣምላኽ ኣብ ናዝሬት እዩ ሰብ ኮይኑ ኣብ ናዝሬት እዩ ምስ ስጋ ተዋሂዱ ኣብ ናዝሬት ምስ ስጋ ተዋሂዱ ድማ ነቲ ንዘበናት ዝቃወመና ዝነበረ ናይ ዕዳ ደብዳቤና ደምሰሶ ችሩቤል ንኣምላኾም ኣብ ሰማይ ደልዮሞ ኣብ ሰማይ ምስ ዘለይዎ ኣብ ሰማይ ሙሉእ ነይሩ ኣብ ምድሪ ተረእይዎ ድማ ኣብ ማህፀና ዴና ቅድስ ድንግል ማርያም ነበረ ሞ ነዴና ቅድስ ድንግል ማርያም ድማ ዓጠንዋ ኣብ ማህፀና ቅዳሴ ገበሩ ኣዴና ቅድስ ድንግል ማርያም ድማ ቅዳሴ ንክትሰምዕ ድንን ትብል ነበረት ስለዚ እዚ ቦታ እዚ ብሓቂ ካብ ዓለም ሙሉእ ዘደንቕ ስፍራ እዩ ናይቲ ጥንታዊ ኣብያተ ክርስትያናት ፍርስራስ እዩ ደጋጊምና ገሊፅና ያ ፀኒሕና ኣብ ዘበነ ባይዛንታይን ኣብ ዘበነ መስቀላውያን ክሩሰይደርስ ዝተሃንፀ ኣብያተ ክርስትያናት እዩ ስለዚ ኣብዚ እውን ኣብቲ ጥንታዊ ፍርስራስ ናይቲ ኣብያተ ክርስትያናት እንድሕሪና ናይ ዕምባባታት ቅርፂ ኣሎ ቅዱስ ገብርኤል መልኣክ ነዴና ቅድስቲ ድንግል ማርያም ከበስራ ከሎ ዘምፃላ ዕምባባታ ንምግላፅ ኢሎም ዝሰኣልዎ ስእሊ እዩ ከም ተወሳኺ እዚ ቤተ ክርስትያን እዚ ብዙሕ ግዜ ብዘይ ኣመንቲ መከራ ወሪድዎ እዩ መጀመርያ ኣብ ንግስቲ ኢለን ምስ ተሃንፀ ብዘይ ኣመንቲ ፈሪሱ እዩ ከም ተወሳኺ እውን መስቀላውያን ምስ ሰርሕዎ ከም ተወሳኺ ከዓ ካልኣይ ግዜ ከዓ ፈሪሱ እዩ ከምኡ እንዳበለ ብዙሕ መከራ ዝሕለፈ ቤተ ክርስትያን ስለ ዝኾነ ንዑኡ ንምዝካር ኢሎም ኣብዚ ቤተ ክርስትያን እዚ ንሪኦ ከም ዘለና ዝኾነ ይኹን ልቺ የለን እቲ ዘሎ ኣዝዩ ደብዛዝ ልቺ እዮም ዝጥቀሙ ኣዝዩ ፀልማት እዩ ዘሎ ስለዚ ነቲ እቲ ቤተ ክርስትያን ዝሓለፎ መከራ ንምግላፅ ኢሎም ዝጥቀምሉ
እዚ ቤተክርስቲያን እዚ ኣብ ሓደ ቀፅሪ ዝርከብ ሳልሳይ ብስራት ተፈፀመሉ ቤተክርስቲያን ክኾን ከሎ እዚ ድማ እቲ ጎይታ መድሓናን የሱስ ክርስቶስ መሰዲና ቅድስት ድንግል ማርያምን ምስ ዮሴፍን ዝዓበየሉ ቤተክርስቲያን እዩ። እቲ ዝሰርሖ ዝነበረ ናይ ፅርበት ዕንፀይቲ ስራሕ ኣብዚ ቦታ ኮይኑ ይሰርሖ ስለ ዝነበረ፣ ስለዚ ኣብዚ ሕጂ ሰዓት እዚ ቤተክርስቲያን እዚ ንሪኦ ከም ዘለና እቲ ዘመናዊ ከም ብሓድሽ ተሃኒፁ ብሓድሽ ተሃኒፁ ዘሎ ቤተክርስቲያን እዩ። ስለዚ ነዚ ኩሉ ክንሪኦና ሓቢርና ኣሎ። ቤተ ክርስቲያን ቅዱስ ዮሴፍ ቸርች ኦፍ ሴንት ጆሴፍ። ቤተ ክርስቲያን ቅዱስ ዮሴፍ ኣብ ውሽጢ ቀፅርቲ ናይ ብስራት ቤተ ክርስቲያን ዝርከብ ኮይኑ ካብቲ ቐንዲ ቤተ ክርስቲያን ንሸነኽ ደቡብ ኣብ ብርኽ ዝበለ ቦታ ዝተሰርሐ እዩ። እዚ ቤተ ክርስቲያን እዚ ቤተ ክርስቲያን ናይቶም ቅዱሳን ስድራ ቸርች ኦፍ ሆሊ ፋሚሊ ተባሂሉ እውን ይጽዋዕ እዩ። ጐይታናን መድሓኒናን ኢየሱስ ክርስቶስ ምስ ኣዲኡ ቅድስት ድንግል ማርያምን ምስ ኣረጋዊ ዮሴፍን ካብ ስደት ግብፂ ምስ ተመልሱ ዝቕመጥሉ ዝነበሩ ቦታ እዩ። ስለዚ እዚ ቦታ እዚ ጐይታናን መድሓኒናን ኢየሱስ ክርስቶስ ካብ ወዲ 5 ዓመት ክሳብ 30 ዕድሚኡ ከም ሰብ ንቅዱስ ዮሴፍ እናሓገዞ ንቅድስቲ ድንግል ማርያምን ዕንጨይትን ማይን እናምጻላ ዘገልግለሎም ዝነበረ ቦታ ስለ ዝኾነ ቅዱስ ቦታ እዩ። ብዛዕባ እዚ ቦታ እዚ ወንጌላዊ ቅዱስ ልቋስ ምስ ኣቶም ወሪዱ ናብ ናዝሬት መጸ ይእዘዞም እውን ነበረ። ኣዲዩ ድማ ነዚ ዅሉ ነገር ኣብ ልባ ተዋህልሎ ነበረት። ኢየሱስ ክርስቶስ ከዓ ኣብ ቅድሚ እግዚኣብሔርን ሰብን ብጥበብን ጸጋን ዓበየ ክብል ገሊጽዎ ኣሎ። እዚ ቤተ ክርስቲያን እዚ ልክዕ ከምቲ ነቶም ካልኦት ኣብ ናዝሬት ዝርከቡ ቅዱሳን ቦታታት በቶም ባዕዳውያን ዘጋጥሞም ዝነበረ ዕንወት ብዝተፈላለየ ንግስታት ክህነፅን ክዓኑን ድሕሪ ምጽናሕ ላቲናውያን ወይ ድማ ፍራንሲስካንስ ኣብ 1911 ዓመተ ምህረት ነዚ ሕጂ ዘሎ ቤተ ክርስቲያን ሓነጽዎ። ኣብ ውሽጢ እዚ ቤተ ክርስቲያን እዚ ሰለስተ ክፍልታት ኣለዉ። ስፍራ እዚ እቲ ታሕተዋይ ክፋል ናይዚ ቤተ ክርስቲያን ኮይኑ እዚ ቤተ ክርስቲያን እዚ ጎይታ መድሓናን የሱስ ክርስቶስ ከምቲ ኣብ ሉቃስ ወንጌል ምዕራፍ 2 ፍቕዲ 51 ዝብለና ንሱ ድማ ብጥበብን ብጸጋን ዓበየ ይብለና። ስለዚ ጎይታ ኣብዚ ቦታ እዚ ምስ ኣዴና ቅድስት ድንግል ማርያም ምስ ዮሴፍን ዝዓበየሉ ስፍራ ኢና ዘለና። ኣብዚ ንሪኦ ከም ዘለና ኣዴና ቅድስት ድንግል ማርያም ጎይታ መድሓናን የሱስ ክርስቶስ ዮሴፍ ኣሪጉ እሳቶም ድማ እንዳኣለይዎ ከለዉ ዝገልፅ ስእሊ እዩ። ምክንያቱ ቅዱስ ቤተ ክርስቲያንና ንዮሴፍ ዮሴፍ ኣረጋዊ ኢላ እውን ትፅውዕ እያ። ስለዚ እዚ ስእሊ እዚ ናይ ከምኡ ዝገልፅ ስእሊ እዩ። ክሳብ ዚ ሕጂ ሰዓት ኣብቲ ናይ ዮሴፍ ቤተ ክርስቲያንና ዘለና። እዚ ድማ እዚ ብድሕሬና ንሪኦ ዘለና ስእሊ ኣዴና ቅድስት ድንግል ማርያምን ዮሴፍን ሕፀ እንዳተሓፅኡ ከለዉ ዝገልፅ ስእሊ እዩ። እዚ ስእሊ እዚ ግን ቅዱስ ቤተ ክርስቲያንና እትቕበሎ እተኣምነሉ ስእሊ ኣይኮነን። ብርግፅ ዮሴፍ ሕፁያ ዋላ እኳ ተተባሃለ ሓላዊ ኣዳ እምበር ዮሴፍ ነዴና ቅዱስ ድንግል ማርያም ሕፁያ ኣይኮነን። ናይ ቅዱስ ቤተ ክርስቲያንና መፅሓፍቲ ከም ዝሕብረና በትሪ ናይ ዮሴፍ ከም ጠጣዕት ሞ ኦ ዮሴፍ እቀባለ ማርያም ዝብል ፅሑፉ ከም ዝተፃሓፋ ካብዚ ሰዓታት ሒዙ ድማ ዮሴፍ ነዴና ቅዱስ ድንግል ማርያም ከም ዝሓለዋ ሓላዊኣ ምዃኑ እዩ እውን ዝገልፅ። ስለዚ እዚ ስእሊ እዚ ነቲ ቅዱስ ቤተክርስቲያንና ትምህርና ትምህርትን ነቲ ንኣምኖ ትምህርትን ዝገልፅ ስእሊ ኣይኮነን። ከምዚ ደጋጊምና ክንገልፆ ዝፀናሕና እዚ ቤተክርስቲያን እዚ ጥንታውነቱ ዓቂቡ ዘሎ ቤተክርስቲያን እዩ። እቲ ሓድሽ ቤተክርስቲያን ኣብ ልዕሊና እዩ ዘሎ። እዚ ደለናዮ ስፍራ ድማ ነቲ ጥንታዊ ሒዙ ዘሎ ቦታ እዩ። ስለዚ እዚ ንሪኦ ዘለና እዚ ኣብ ዘበነ ንግስቲ ኢለኒ ወይ ኣብ ዘበነ ባይዛንታይን ዝነበረ መጠመቒ ቦታ እዩ። ከም መጠመቒ ዝጥቀምሉ ዝነበሩ ጉድጓድ እዩ። እዚ ጉድጓድ እዚ 6 ኣስካል ኣለዎ። ከም ተወሳኺ ድማ ዝተፈላለየ ቅርፃ ቅርፂ ወይ ሞዛይክ ኣለዎ። ካልእ እዚ ፊትና ዘሎ ንሪኦ ዘለና ስእሊ ድማ ኣዴና ቅድስት ድንግል ማርያም ካብ ግብፂ ከም ዝተመልሰ
يوسف قال دحرينا اتازلم لمت بترو ويدما اتازلم لمت مركوسو حيزو هنا نري مزحد اواتر ابيت مانس كان استعكمو ودحريو اتانا يوسف بتر دما بين خمس لمتنا او يوسف اقبال مريم زبل صحفو كان سصحف له بو مخني ادما يوسف ندينا كان سنجل مريم كحلوا كرداء كان استوحبت ስለዚህ እዚስል ድሪያ ዘለና ካብ ግብጽ ናብዚ ተመለሱ ምክንያቱ ወደይ ናዝራዊ ከባህሪ ዝብልት ቢስለዝ ነበር እስተም ቢዝኽፈጻም ተኾይንማ ጎይታናን በዳሃና ንስኩርሶስ አብዛ ከተማዚ አመጺ ከአቢ ስለዘሎ አብዛ ከተማዚ አደማ ጸጋን ጥበብን ነይሞ አሉ ዘለና ስፍራ አዲና ቅድስት ድንግል ማርያም ምስጠነሰት ዮሴፍ ድማ ጻድቅ ስለዘነበረ ብለና ነዲና ቅድስት ድንግል ማርያም ከገህዳ አይፈተውን እኳዳ በሕቡ ከሐድጋ ፈተወ ይብለና ምድርዚ ዮሴፍ ደቀሰ ምስ ደቀሰ ድማ መልአክ እግዚአብሔር አምላክ መጽዩ ንዮሴፍ ንማርያም ንኽትወዝዳ አይትፈራህ ዝጠነሳቶ ዘላ ካብ መንፈስ ቅዱስ ይሉ ነቲ ንዮሴፍ ዘጨነቆ ነገር ተመልአክ ገለጸሉ ድማ ስለዚ እዚ ቦታ እዚ ዮሴፍ ደቂሱሉ ዝነበረ እንደገና ድማ እተዝሓለመሉ ሕልሚ ዝገልጽ ስዕል ዘለዎ ቦታ እዩ። ሕራይ እምበኣር እዚ ሕጂ ንሪኦ ዘለና ስፍራ ድማ ዮሴፍ ፅርበት ዕንፀይቲ ዝፀርበሉ ዝነበረ ገዛ ክሳብዚ ሕጂ ሰዓት ጥንታውነቱ ዓቂቡ ኣሎ ኣብዚ ንሪኦ ከም ዘለና እቲ ዘሎ ፍርስራስ ኣሎ ከም ተወሳኺ ድማ ኣብ ታሕቲ ነቲ ገዛ ብሓፁር ገይሮም ዓፂኦሞ ኣለዉ ሕራይ እምበኣር ሕጂ እዚ ደጋዊ ክፋል ናይቲ ቤተክርስትያን ኢና ንሪኦ ዘለና ኣብዚ ንሪኦ ከም ዘለና አዲና ቅድስት ድንግል ማርያም ዮሴፍ ጎይታና መድሓና ኢየሱስ ክርስቶስ ድማ ህፃን ንእሽተይ ከሎ ዝገልጽ ስእሊ ኣለና ኣብዚ ዮሴፍ በትሪ ሒዙሎ እታ ዮሴፍ ሒዝዋ ዘሎ በትሪ ድማ ጠጢዓ ወይ ፍረ ሒዛ ወይ ከዓ ዕምባባ ሒዛ ከላ ኢና ንርኢ ዘለና ናይ ዮሴፍ በትሪ ጠጢዓ ዕምባባ ሒዛ ከላ ስለዚ እዚ ቅድስት ቤተክርስትያንና ከም ትሕብረና ተኣምረ ማርያም ከም ዝነገረና ናይ ዮሴፍ በትሪ ካብተን ዝተኣከበ ኣባትር ከም ዝጠጠዐት ሞ ብድሕርዚ ኦ ዮሴፍ እቀባለ ማርያም ከም ዝተባሃለ ዮሴፍ ድማ ነዲና ቅድስት ድንግል ማርያም ከም ዝሓለዋ ከም ዝዓቀባ ናብ ቤት እውን ከም ዝወሰዳ እዩ ዝነግረና ሕራይ እምበኣር ሕጂ ድማ እቲ ታሕተዋይ ክፋል ጥንታውነቱ ዓቂቡ ዘሎ ናይቲ ኣብ ዘበነ ባይዛንታይንን ኣብ ዘበነ መስቀላውያንን ኣብ ዘበነ ንግስ ኢለንን ዝነበረ ቤተክርስትያን ናታቱ ፍርስራስ ዘለዎ ግን ክሳብ ዝሕጂ ሰዓት ጥንታውነቱ ዓቂቦሞ እዮም ዘለዉ ስለዚ እዚ ቦታ እዚ እቲ ጥንታዊ ክፋል ናይ ቤተ ክርስትያን እዩ እዚ ቤተ ክርስትያን እዚ ንሪኦ ከም ዘለና ኣብ ማእከላይ ምብራቅ እቲ ዝዓበየ ቤተ ክርስትያን እዩ ምክንያቱ እቲ ዝዓበየ ምስጢር ዝተፈፀመሉ ቤተ ክርስትያን ስለዝኾነ ከምቲ ሃዋርያ ቅዱስ ጳውሎስ ኢልዎ ዘሎ እዚ ምስጢር እዚ ብሓቂ ዓብዪ ኢሉ ስለዚ እዚ ምስጢር እዚ ዓብዪ እዩ ምክንያቱ ምስጢረ ስጋዊ ዓብዪ እዩ ወልደ እግዚኣብሔር ኣምላኽ ስጋ ዝተዋሃደሉ ምስጢር ስለዝኾነ ተስፋ ኣበው ድማ ዝተፈፀመሉ ስለዝኾነ እቲ ካብ ዓለም ሙሉእ ኣብ ታሪክ ዓለም እቲ ዝዓበየ ብስራት ዝተፈፀመሉ ስፍራ እዚ ምክንያቱ እግዚኣብሔር ኣምላኽ እንታይ ዝኾነሉ ሰብ ዝኾነሉ ስለዝኾነ ማለት እዩ ስለዚ ምድሪ ንፈለማይ ግዜ ንሰምዐቶ ብስራት ብድሕሪ ሕጂ እውን ደይትሰምዖ ብስራት ሓንሳእን ንሓዋርን ዝተፈፀመ እግዚኣብሔር ኣምላኽ ሰብ ዝኾነሉ ሰብ ድማ ኣምላኽ ዝኾነሉ ብስራት ዝዓበየ ፍፃሜ ዝተፈፀመሉን ስፍራ እዩ